ኩላት ፖለቲካ ንሱ እዩ፣ ፖለቲካ ንሱ እዩ። ምናልባት ናተይ ፍሉይ ዝገብሮ እንታይ እዩ? ሰባት ይጠቅስ እየ። ስለምንታይ መስለካ? ኣነ ሊባኖስ ሰብ ክብሪ ኣለኒ፣ ኣኽብሮት ኣለኒ። ብዛዕባ ሰባት እየ ዝዛረብ፣ ብዛዕባ ሰባት እየ ዘብል። ከም እንስሳ ይቆፅሮም። እንስሳ እንዳክስቶ እንዳክስቶ እንዳበልኩ ብኢሰብኣዊ ዝኾነ ቃላት ኣይጥቀምን እየ። ኣቦዶም እንተኮይንካ ኣቦዶም ኢለ ይጠቕሰካ። ዮሃንስ ኮይኑ ዮሃንስ፣ ተስፋፅዮን እንተኮይኑ ተስፋፅዮን፣ ሰልጠነ እንተኮይኑ ሰልጠነ ዝብል። ሕጂ እዚ ናተይ ሰብኣውነት ሊበራላዊ ተሓሳስባ ስለ ዝኾነ እዩ። ገሊኦም ሰባት ኣይጠቕሱኻን እዮም። ሕጂ በቃ ስም ከይጠቐሱ ዙርያ ዙርያኻ ዲሁማናይዝ ዝገብሩኻ ማለት እዩ። This is ኣብቲ ኣብ ልዕሊ ደቂ ሰባት ዘለና ክቱር ካብ ኣኽብሮት ወፃኢ ነገር ዝገልፅ እዩ ማለት እዩ። ኣነ ግን ሰብ ክብሪ ኣለኒ፣ ሰባት ጠቕሲ ጠቅሲ። ሕጂ ሰባት ኣይሕጎሱን እዮም ስሞም ክፅዋዕ ከሎ፣ ይርዳእኒ እዩ። ግን እቲ ክንለምዶ ዝግባኣና እቲ ሓቂ ከዓ ብዛዕባ ሰባት ስጋብ ዝኾነ ሰባት እዮም ፖለቲካ ዝሰርሑ። ንኣብነት ውፉይ ፅልዋ ኣለዎ ፖለቲካ፣ ናይ ግድን ኢኻ ስሙ ክተልዕሎ። ንውፉይ ከይለዓልካ ትም ኢልካ ህቱት ሙሹእ ዶ ወይ ገለ እናበልኩ እንተቢለ ሓደ ክብሪ ኣይኮነን። ካልእ ከዓ መልእኽተይ እውን ጎቦ ጎቦይ ከምዚ ሕጂ ብሩህ መፃኢ ዝብሎስ ህግደፍ ዝበሃል ትካል ከሎ ኣብ ኤርትራ፣ YPFDJ ዝበሃል ዓብዪ ትካል ከሎ መንእሰያት ኣብዚ ኤውሮጳ ብዛዕባ ሻዕብያ ክዛረቡ ውዕሉ። እዚ ካብቲ ሪያሊቲ ወፃኢ ፅውፅዋይ ዛንታ ይኸውን ዘሎ መወዳእታ እውን ናትካ እውን ንህግደፍ ትካል ከም ትካል ተቐቢልካ ኣለኻ ማለት እዩ። ብሕሉፍ ኢኻ ትዛረብ ዘለኻ። እዚ ሕጂ ብጭብጢ ክብለካ እየ። ብጭብጢ ኣብ መወዳእታ ማለት እዩ። እንታይ ኢሎም ኣለዉ ብሩህ መፃኢ? ራእዮም ናይ ብሩህ መፃኢ ማኒፌስቶ እዩ። ንሕና ናይ ህዝባዊ ግንባር ማኒፌስቶ ኩሉ ኣዋጃት ኣይንቕበልን ይብሉ ኣለዉ። እንተ ኣዋጃት ዘይቅበሉ ኮይኖም ናይ ህዝባዊ ግንባር ሓርነት ኤርትራ እሞ ናፅነት ኤርትራ ኣይንቕበልን ኢና ይበሉና። ሪፈረንደም ናይ ኤርትራ ኣይንቕበልና፣ ናፅነት ኤርትራ ኣይንቕበሎን ኢና ይበሉና። ሕጂ ነዚ ኣይምልሱልካን። ኖ፣ ኤርትራ ልእላዊት ሃገር እያ ብሉኻ። ብናይ መን ኣዋጅ ልእላዊት ሃገር ኮይና? ብናይ ህዝቢ ኤርትራ ደም ተቓሊሶም። ቃልሲ ካልእ እዩ። ግን መስርሕ ነይሩ፣ ሕጋውነት ነይሩ፣ ኣዋጅ ተኣዊጁሉ እዩ፣ ሪፈረንደም ተኻይዱ እዩ። ሪፈረንደም ህዝቢ ኤርትራ ይተቐቢሉ። ሪፈረንደም ክካየድ ዝኣወጀ እኮ ህዝባዊ ግንባር ሓርነት ኤርትራ እዩ። ናይ ኤርትራ እዚኣ መለይ እኮ ኣብ ናይ መንነት ታሴራ ኣላ ብሉኻ። እቲኣ መንነት እኮ ህዝባዊ ግንባር ሓርነት ኤርትራ ዝዓደላ እዩ። ስለዚ እዞም ሰባት እዚኦም ኣብ ፅውፅዋይ ህግደፍ ትበሃል ትካል ኣሎ። ኣነ ቅድሚ ሕጂ ምስ ብሩህ መፃኢ ብዙሕ ክትዕ ገይረ ክቡር ሓው፣ ነዊሕ ማለት ምስ በዓል ግሶ ህግደፍ ክበሃል ኣለዎ። ኣብ ኤርትራ ዘሎ ትካል ህግደፍ እዩ። ሻዕብያ ነበርኩም ኣብ ፅውፅዋይ ትነብሩ ዘለኹም ንስኹም ነቲ ህዝቢ ኣብ ዕንክሊል ከተንብርዎ ስለትደልዩ ጥራሕ ኢኹም። ህግደፍ ኣሎ። ነዚ ህግደፍ ከም ትካል፣ ከም ስርዓት፣ ከም ትካል፣ ከም ውድብ፣ ከም ኣተሓሳስባ ክንቃለሶ ይግባእ። ሻዕብያ እናበልካ ግን ነብሰ ምትላል እዩ፣ ነብሰ ምዕሻው እዩ። ኣብ መወዳእታ እውን ነዚ መንእሰይ ዕንክሊል ከተብልዎ ኣብ ፅውፅዋይ ከተንብርዎ ኢኹም ወይ ካልእ ኣጀንዳ ኣለኩም ኢለ። ካልእ ኣጀንዶም እንታይ እዩ? ኣንድነታውያን ስለ ዝነበሩ እዮም። ኣብቲ ብሩህ መፃኢ ከም በዓል ረዘነ ደርማስ ከም ብዙሓት ነይሮም እዮም። ኣንድነት ዝበሃለሉ ግዜ እውን ነይሩ፣ በዓል ተስፋ መሓሪ ማለት እዩ። ምስ ሕብረት ኢትዮጵያ፣ ምስ ኢትዮጵያ ፅቡቕ ነርና ዝብሉ ከም እዚ ዶክተር፣ እዚ ዮሴፍ ገብረህይወት ዓብዪ ፍላስፋ ማለት እዩ። ምስ ኢትዮጵያ ፅቡቕ ነርና፣ ብግዜ ሃይለ ስላሴ እንታይ ንመሃር ነርና ዝብሉ ማለት እዩ። ናፈቕቲ ናይ ሃይለ ስላሴ ኣብኡ ብቲ ብሩህ መፃኢ ነይሮም እዮም። ሕጂ እዚ ናይ ናፅነት ሕቶ ናይ ስውኣት ኣስተውዕል፣ ብማኒፌስቶ ደረጃ እዮም ክሳብ ገይሮሞ ዘለዉ። ብማኒፌስቶ ደረጃ ናይ ስውኣት ጉዳይ ኣቃሊሎሞ ዘለዉ እዮም። ኤርትራ 91 ሲ ናይ ህዝባዊ ግንባር ሓርነት ኤርትራ እምበር ናይ ህዝቢ ኤርትራ ኣይኮነን ዝብሉ እዮም። እቲ ስዉእ ኤርትራዊ ኣይኮነን ድዩ? ኣካል ህዝቢ ኤርትራ ኣይኮነን ድዩ? ናይ ህዝባዊ ግንባር ከም ውድብ ድዩ? እዚኦም ስውኣት ሕጂ እኮ ኖ ንሕና ንስውኣት ነኽብር ኢና ብሉኻ ሓሰውቲ። ምክንያቱ እቲኦም ስውኣት ዝተሰውኡን ህዝባዊ ግንባር ሓርነት ኤርትራ ተሰዊኦም ማለት እዩ። ከምኡ እንተኮይኑ እቲኣ 91 ኣይቅበሏ እንተኮይኖም ወይ ከዓ ንሳይ። ስለዚ ህዝባዊ ግንባር ሻዕብያ ምባል ነብሰ ምክልኻል እዩ። ግን ኣብቲ ፖለቲካዊ ትሕዝቶ ማለት እዩ፣ ኣብቲ ፖለቲካዊ ትሕዝቶ ክትዛረብ ትኽእል ኢኻ። ካበይ ብኸመይ እዩ መፂኡ? ሂስቶሪካል ዲቨሎፕመንት ዝበሃል ኣሎ። እቲ ታሪካዊ ጉዕዞ ግን ከምቲ ዓንተቦ ዝበልናዮ ሻዕብያ ዝበሃል ነይሩ እዩ። ኖ፣ ህግደፍ፣ እዚ ጀብሃ ዝበሃል ነይሩ። ካብ ጀብሃ ህዝባዊ ሓይልታት፣ ህዝባዊ ሓይልታት ህዝባዊ ግንባር ስሙ ቀይሩ፣ ህዝባዊ ግንባር ከዓኒ ናይ ሓድነታዊ ጉባኤ ምስ ጀብሃ ተሓዊሱ፣ ካብኡ ከዓ መወዳእታ ህግደፍ ዝበሃል ትካል 94 ተመስሪቱ። ህግደፍ ዝተመስረተሉ ግዜ ኤርትራ ድሮ ልኡላዊት ሃገር ነይራ እያ፣ ነፃ ሃገር ነይራ እያ። ስለዚ ህግደፍ ኣብ ነፃ ሃገር ኤርትራ እዩ ተመስሪቱ። እዚ እዩ እቲ ፍልልይ። ስለዚ ኢሳያስ ኣፈወርቂ ግን ሻዕብያ ካብቲ ሓቂ ዝወፃእና እንተዘይኮይንና ማለት እዩ። ፅቡቅ ፅቡቅ ሓረ። እወ፣ እቲ ብሓፈሻ እቲ ፖለቲካ ኤርትራ ካብ ኣርባዓታት ክሳብ ሕጂ መተሓዚ መጥመሪ ኣነ ከም ንእሽተይ ዓቕሚ ክንዲ ብዙሓት ኮንተ ዝብል ግን ንእሽተይ ዓቕሚ እቲ ፖለቲካ ናይ ኤርትራ ይርእዮ ግን ነዊሕ ዓመታት ተበላሽዩ ዘሎ እዩ። እቲ ፖለቲካ ኤርትራ ልዕሊ 80 ዓመት ናይ ፀርፊ፣ ናይ ውርደት፣ ናይ በቃ ኣብ ዝተሓተ ደረጃ ዓሌት እናወረድካ እናምጥቃዕ እዩ ነይሩ ክሳብ ሕጂ ዘሎ ልዕሊ 80 ዓመት ኮይኑ ዘሎ። ስለምንታይ ከምዚ ኮይኑ እንተኢልካ እቲ ኣነ ከም ናተይ ርእይቶ እንታይ እቲ ሓደ እቲ ምትእትታው ናይ ዓረባውነት እዩ። ናይ ግብፂ በሎ ናይ ኢትዮጵያ በሎ ብዓብዩ እዚ ኣንድነት፣ እዚ ኣንድነት ንባዕሉ እውን ከም ትሪኦ ዘለካ ተስፋ ብርሃን ትሪኦ ኣለካ ኣብዚ ሶሻል ሜድያ ሎሚ ገፆም ከፊቶም ንሕና ኣንድነት ኢና ዝብሉ ኣነ ብዙሓት ርኢ ኣለኹ። ሕጂ ብፍላይ ኣብ ሶሻል ሜድያ ብዙሓት ርኢ ኣለኹ። እዚ እንታይ ዘርእየካ እቲ ናይ ፖለቲካ ኤርትራ ንልዕሊ 80 ዓመት ተበላሸዎ ዘሎ እሞ ከዓ ካብዚ ስደት ምናልባት ናብ ውሽጢ ኤርትራ እንድሕር ኣትዩ ኣብ ውሽጢ ኤርትራ ከጋጥም ዝኽእል ከዓ ምስቲ ናይ ብርጌድ ንሓመዱን ምስቲ ዘሎ ኩነታት እንድሕር ሪአዮ ኣነ ዌል ኣብቲ ሃገር ፅቡቅ ክፍጠር ኢለ ኣይሓስብን። ብዓብኡ ከዓ ሎማዓንቲ ሓደ እቲ ናይዛ ብፍላይ ናይዛ ባንዴራ ሰማያዊት ኣብዚ ሶሻል ሜድያ ብፍላይ ዋላ ኣብዞም ኣብ ደገ ዘለዉ ብእስልምና ብሃይማኖት እስላም ዝኾኑ ኣሕዋትና ብሃይማኖት ዘለዉ እቲ ሃይማኖት ዘራኽቡ ማለት እዩ። ዝተፈላለዩ እዮም። ፕሮቴስታንት ናይ በይኑ ኣለዎ፣ ናቱ ቋንቋ ኣለዎ፣ ናቱ ኣለዎ፣ ሕዳር ከምኡ ዋላ ትግረ ከምኡ። ግን ንሕና እስላም ኢና ጥርኑፋት ክኾኑ ዝሓስቡ ሓይልታት ኣለዉ እዮም። ሓደ ኢብራሂም ስራጅ ዝበሃል ኣሎ። እዚ ወላ ሓንቲ ኣነ ንኤርትራ ተጋዲለ ይፈልጥን እየ፣ ንኤርትራ ክንዲ ፅፍሪ እውን ኣይበርኩትኩን ኢሉ ባዕሉ ዝገበሮ ኢንተርቪው ኣሎ። ግን ሎማዓንቲ ግምጥል ኢሉ በቃ ንዛ ሰማያዊት ባንዴራ ስለ ዘንበልቡልና የቐኒልና፣ ተዘይኮይኑ ብርጌድ ንሓመዱ ዋላ ሓደ ኣንፃር ሉዓላውነት ኤርትራ እዩ፣ ናይ ተጋሩ እዩ፣ ናይ TDF እዩ ክብል ሰሚዐ። ዳሕን እሱ ናሃቱ ርእይቶ ክኸውን ይኽእል፣ ንሱ ናሃቱ ውልቃዊ ተሓስባ ክኸውን ይኽእል። ያ፣ ቴንክ ዩ። ሕጂ እቲ ዝኸይድ ዘሎ ግን እቲ መንእሰይ ኤርትራ፣ መንእሰያት ኤርትራ ብሓፈሻ ኣስላማይ ይኹን ንሳ ይኹን ብሓፈሻ ኣብታ ሃገር ዝእጎድ ዘሎ ፖለቲካ የስተውዕለሉ ኣሎ ኢለ ይኣምን። ኩሉ ናይ ስምዒት እዩ። ማሕበራዊ ሓዋት ኣጋዝያን በሎ ኣብቲ ማሕበራዊ ሓዋት ኣጋዝያን ዘለዉ ተስፋፅዮን ኦፍኮርስ ፅቡቅ ነገር ኣለዎ እዩ። ተስፋፅዮን ንኣብነት ከም መሳይ እቲ ኣጋዝያን ፅቡቅ ነገር ኣለዎ እዩ። ግን ከዓ ኣዝዩ ውልቃውነት ሕጂ ከምዚ ዮሃንስ ሓውና ከምዚ ንስኻ ተስፋ ብርሃን ክትብሎ ፀናሕካ ተሃርምዎም ናይ ሓደ ሃገር ንሕና ናይ ሓማሴን ሃገር እንዳበልኩም ከዓ ትንፅልዎም ከም ዘለኹም እቶም ብፍላይ ነዚ ናይ ኣኮሎ ግዛይ ናይ ሰራየ ነዚ ክልተ ውራጃ ብፍላይ ኣብቲ ማሕበር ኣሕዋት ኣጋዝያን ዘሎ ኣዝዩ ሓደገኛን መዝማዝን ኣብ መወዳእታ ከዓ ነዚ ናይ ንሕና ኣስላም ኢና ነዚ ሰብኣይ ትሪኦ ዘለካ እዚኦም ዝዕወትሉ እንተዘይተዓወቱ ከዓ ዋላ ይተዓወቱ ፖለቲካ ኤርትራ ከም ዝርመስ እዩ ዝኸውን ዘሎ። ምክንያቱ ሓደ ሽግር ተፈጢሩ ኣሎ። ኣነ ከም ክሪኦ ከለኹ ማለት እዩ። እቲ ሽግር እንታይ እዩ? እቲ ኣግኣዝያን ዘሎ ሓይሊ በቃ ሃገር ሓማሴን ከምዚ ገይሮማ ሃገር ሓማሴን ደድሕሪኡ ዝኸዱ መንእሰያት ኣለዉ። ሓቲትካዮም ክምልሱ ዘይክእሉ ጃስ ናይ ሓማሴን ሓማሴን ስለ ዝበለ በዛ ኣውራጃ ናይ ሕጂ እዮም ዝሓስብዋ። ኣነ ርግፀኛ እየ ዝበዝሑ ዘለዉ ነዛ ናይ ሕጂ ሓማሴን ዝብሎ ብዙሓት መንእሰያት ከዓ ኣዝዮም ብዙሓት መንእሰያት ከዓ ሓማሴን ነዛ ሕጂ ሓማሴን ስለ ተስፋፅዮን ኣይርድኦምን እዩ። ዝርድእዋ ነዛ ዘላ ሕጂ ሓማሴን። ኣነ ሓማሴን ዝበሃል ህዝቢ ኣይኣምንን እየ፣ ኣኮሎ ጉዛይ ዝበሃል ህዝቢ ኣይኣምንን እየ፣ ሰራየ ዝበሃል ህዝቢ ኣይኣምንን እየ። ከም ውልቂ ምስ ተስፋፅዮን እውን ከም ዝበልኩኻ ኣይተሰማማዕናን፣ ግን ክረኽቦ ፈቲነ ነይረ ብውልቀይ። ግን ነዚ ዘይርድኦም መንእሰያት ኣዲኦም ትቁፀሮም። ብፍላይ እዚ ኣኮሎ ጉዛይን ሰራየን ዝበሃል ሕብረተሰብ ኣብኣ ዘሎ እቲ ሓማሴን ዝበሃል ዘሎ በታ ናይ ሕጂ ሓማሴን ስለ ዝሪኣ ዘሎ ኣብቲ ደጋፊ ይኹን ኣብቲ ምስ ተስፋፅዮን ዘሎ ይኹን በቃ ሓማሴን ስለ ዝበለ ኣብታ ኣውራጃ እዩ ዝሕባእ። እታ ኣውራጃ ሓማሴን ሓማሴን እታ ሃገር ኣይኮንኩ ዘለኹ፣ እታ ሃገር ኣይኮንኩ ዝሃርም ዘለኹ። እታ ሓማሴን ዝበሃል ኣውራጃ ናይ ጥልያን ኣብኣ እዮም ዝሕብኡ ዘለዉ ብምሉኦም። ብምሉኦም እቶም ሓማሴን ኢና ዝብሉ ሲ ብምሉኦም ኣብታ ኣውራጃ ሓማሴን። እዚ ኸ ኣዝዩ ዝተሓተ ዝዕወተሉ ኸ እዞም ሰብኣይ ኣብ ስእሊ ዘለዉ ክዕወት እዩ። እቲ ፖለቲካ እንተዘይተዓወተ እቲ ምድሕርሓር፣ እቲ ድኽነት፣ እቲ ውርደት፣ እቲ ምጥፋእ ናይ ትግርኛ ሕብረተሰብ ግን ክቕፅል እዩ። ምክንያቱ መንእሰያት ሃገር ሓማሴን እንዳበልካ ይርድኦም የለን። ትንፅሎም ኣለካ። ነቶም ሰራያ ዝበሃል ሕብረተሰብ ትንፅሎም ኣለካ። ነቶም ኣኮለጉዛይ ዝበሃል ሕብረተሰብ ትንፅሎም ኣለካ። ምክንያቱ እቲ መንእሰይ ዘሎ መንእሰይ ኤርትራ ብፍላይ ኣብዚ 32 ዓመታት ክመሃር ዕድል ዘይረኸበ መንእሰይ፣ ካባይ ጀሚርካ ክመሃር ዕድል ዘይረኸበ መንእሰይ ናይ ስምዒት፣ ናይ ውርደት፣ ናይ ፀርፊ ተዘይኮይኑ ሓማሴን ኢልካ ኣብታ ኣውራጃ ሓማሴን ዝሕባእ። በቃ ሙሉኦም እዚኦም ሓማሴን ድሕሪ ተስፋፅዮን ዝኸዱ ዘለዉ ርግፀኛ እቶም 70 ሚእታዊ ኣብታ ሓማሴን ኣውራጃ እዮም ዝሕብኡ። ሓማሴን ነቲ ሃገር ኣይኮኑ ዝሃርም ዘለዉ። እቲ ሃገር ኣይርድኡን ኣሎ። ተስፋፅዮን ይርድኦ፣ ግን እቶም ሰዓብቱ እቲ ዝበዝሕ ኦፍኮርስ ኣብቲ ናይ ማሕበር ኣሕዋት ኣጋዝያን ብውልቀይ ንፉዓት ተንተንቲ ናይ ፖለቲካ ክስታይ እዩ። ኣብዚኣ እንታይ መሲልካ? ንፉዓት ያ ክኹድ እየ። ንእሽተይ እሞ ቅፅል ይቕሬታ። ሕጂ ኣብቲ ማሕበር ኣሕዋት ኣጋዝያን ንፉዓት ኣለዉ እዮም፣ ግን ርግፀኛ እየ ነዚ መንእሰይ እዚ የረድእዎ ኣለዉ ድዮም? እዚ መንእሰይ እዚ ይርድኦም ኣሎ ድዩ? ይርድኦም የለን። ምክንያቱ ሓማሴን ትበሃል እታ ናይ ጥልያን እዮም ዝርድእዋ ዘለዉ። ከምቲ ኣቐድም ኣቢለ ዝበልኩ ኣነ ቀፃሊ ኣብዚ ሶሻል ብፍላይ ቲክቶክ ኣብኡ ብቁራፅ እናቆረፅኩ ዝፅሕፍ እየ። ዘንብቦም መፅሓፍቲ ገለ ኣለውኒ፣ ንዖም በቃ ሓሳባት ናተይ ኮታስ ናተይ ስምዒት ኣብዚ ቲክቶክ ዘቐምጥ ሰብ እየ። ግን ሓማሴን ክብሉ ከለዉ ኣብታ እቶም ደገፍቲ ይኹኑ ሓራይ ኣቦዶም ኣቦዶም ክትቅፅል ኢኻ። እሞ እታ ዘረባሲ ዳርድእቲ እንድያ ብሓፂሩ እንታይ ድዩ መሲልካ? ሓደ ቀዳማይ ነገር ንሕና ዝነፀልናዮ ኣካል የለን፣ ባዕሎም እዮም ዝንፀሉ ዘለዉ። ሓማስ ኖ ስማዕኒ፣ ሻዕብያ ናተይ ኣይኮነን፣ ውጩ ናተይ ኣይኮነን፣ ልእላውነት ኤርትራ ናተይ ኣይኮነን፣ ባርነት እዩ፣ ሰራዊት ኣራዊት፣ ሓማሴን ሽፍታ ዝብል እንድሕር ኮይኑ ባዕሉ እዩ ዝንፀል ዘሎ። መን እዩ ነፂልዎ? ኣበይ እዩ ነፂልዎ? እወ ክትቅፅል ኢኻ። ኣነ እቲ ነፂልካ ኣይኮንኩን ዝብለካ ዘለኹ፣ እቲ ኣረዳድኣ ዘለኻ ንኤርትራ ስምዓና ነገረካ ኣቦዶም፣ ሓደ ኣብቲ ኣኮለጉዛይ ድዩ ኣብ ሰራየ ዘሎ ትግርኛ ንኤርትራ ካብ ጫፍ ንጫፍ ከም ናቱ፣ እቲ ታሪክ ኣብ ኤርትራ ዘሎ ከም ናቱ፣ እቶም ስውኣትን ስንኩላትን ጀጋኑን መራሕትን ተዋጋእትን ኣቦታት ጀጋናታቱ ከም ናቱ ገይሩ ተዘይርእዩ፣ እዚ ሰብ እዚ ንሕና ማሕበር ኣሕዋት ኣጋዝያን ዘይኮና ንንፅሎ ዘለና፣ ባዕሉ ብናይ ገዛእ ርእሱ እዩ ዝንፀል ዘሎ። እሱ ከይኣኽሎ ከዓ በቃ ባዕሉ ብናይ ገዛእ ብናይ ነብሰ ምትሓት ተነፂሉ ከይኣኽሎ መሊሱ ምስ ፀላእቲ ኮይኑ እኳ እዩ ኣንፃር ሰራዊትናን ልእላውነትናን ንክቕተል ንክውጋእ ገንዘብ ኣዋፂኡ ዝሰርሕ እኳ እዩ። እዚ ሕጂ ከመይ ጌርካ ኢኻ ነፂልኩሞ ትብል ዘለኻ? እቲ ክውንነት ሲ ናበይ ኢኻ ተብሎ ዘለኻ? ሓራይ ሓራይ ሓራይ፣ ኣነ እንታይ ዝብል ዘለኹ፣ ተነፂልኩሞ ክብል ከለኹ እቲ ኣረዳድኣ ዝብል ዘለኹ ብመሰረቱ እቲ ኣረዳድኣ ሲ ይርድኦ የለን። ሃገረ ሓማሴን ክትብል ከለኻ ኣብታ ናይ ጥልያን ኣውራጃ እዩ ዝሕባእ ዘሎ። እዚ 70 ሚእታዊት ሰዓቢ ናይ ተስፋፅዮን ሲ ብምሉእ ኣብታ ኣውራጃ ናይ ሓማሴን። ሓንቲ ሕቶ ሓተካ። ንስኻ እቲ ናይ ኣግኣዝያን ኣዘራርባ ተረዲእካ ዶ ወይ እቲ ሓሳብ ተረዲእካ ዶ? ሃገር ሓማሴን ክብሉ ከለዉ። እወ፣ ኤርትራ ብምልእታ ማለት እዩ። ከም ኮይኑ ዝርዳእኒ ዘሎ። በቃ ብከምኡ ውሰዶ። ካልኦት ሰባት እውን ከምኡ ዝርድእዎ ኣለዉ፣ ዘይርድእዎ ኣለዉ። ቀስ ኢሉ ከዓ ክርዳእ እዩ። ሕጂ እንታይ መሲልካ፣ መብዛሕትኡ ግዜ ኣነ ከምዚ ናይ ነብሰይ እየ ዝገብር መጀመርያ። ኣነ እንተ ተረዲአዮ እኹል እዩ ንዓይ። ንኻልኦት ሰባት ከረድእ ይፍትን ወይ ከዓ ዘየድልየኒ እንተኮይኑ ገድፎ ማለት እዩ። ሕጂ ኣቦዶም ኣብዚ ክንፈልጦ ዘለና ማለት እዩ። ናይዚ ድሓር ክንመፅኦ ኢና፣ ንእሽተይ ክምለስ እሞኒ ኣብቲ ሕጂ ኣብዚኣ እንታይ ግበር ኣቦዶም ንዓ ክነግረካ። እቲኦም ሰራየ እቲ ኣኮሎጉዛይ ባዕሎም እንተ ተፈንጭሎም ባዕሎም ተፈንጭሎም። ኣነ ሕጂ ንኣብነት ኣብ ሃገር ኣብቲ ኣግኣዝያን ኮይኑ ሃገረ ሓማሴን ዝብል ተረዲካ ኣሎ። እቲ ኤርትራ ካብ ጫፍ ንጫፍ እያ ይብል ማለት እዩ። ኣተሓሳስባ ግን ኣሎ ይብል። ንኣብነት ኣብዚ ዮሃንስ ስለ ዘሎ ክሳይ ከይከውን ደኣ እምበር ምሳና ከሎስ ኣነ ክዛረብ ከሎ ሳይ ከይከውን ኣይትሓዘለይ። እቲ ኣተሓሳስባ ብሰራየ ዝብል ኣሎ፣ ኣኮሎጉዛይ ዝብል ኣሎ። ሕጂ እቲ ሪኦ ሓማሴን ከዓ ዝብል ኣሎ ኣተሓሳስባ። ንኣብነት ንበሎ ሃገር ሓማሴን ዝብል ኣተሓሳስባ ኣሎ ንበሎ። ንርኣዮ ሕጂ ንሰለስቲኦም ንርኣዮ። ሰራየ ክብል ከሎ እንታይ ማለት እዩ? ሰራየ ኢሉ ነታ ኤርትራ ንኩላ ድዩ ዝሪኣ ዘሎ ወይስ እቲ ኣውራጃ ሰራየ? እዚ ኣውራጃ ሰራየ ኣብ ባይታ ኣላ ዶ ወይስ ዝነበረት እያ? ሕጂ ኣብ ባይታ ኣሎ ዝብል እንተኮይኑ እንታይ መሲልካ፣ ቅርፂ ዘለዎ ምሕደራ ክህሉ ኣለዎ ማለት እዩ። ኣመሓዳሪ ክህሉ ኣለዎ። ኣውራጃ ሰራየ ዝበሃል ግን 96 ኣብቂዑ እዩ። ክትመልሶ ትኽእል ዲኻ ኣይትኽእልን ካልእ ጉዳይ እዩ። ግን ከም ስርዓተ ኣቃውማ መንግስቲ ኣብዚ ሰዓት እዚ የለን። ካብ 96 ግን ኣብ ርእስና ኣሎ። ነዚ ክመልሱ ዝደልዩ ሰባት ኣውራጅ ንሕና ደቂ ሰራየ ኢሎም ናይ ሰራየ ውዳበ ክሰርሑ ከለዉ እቲኣ እትረኣዮም እቲ ኣውራጃ ሰራየ እያ። ኣኮሎግዛይ ክብሉ ከለዉ እንተ ርኢናያ እቲኣ ኣኮሎግዛይ እቲኣ ኣውራጃ ኣኮሎግዛይ 96 ዝነበረት እያ። ሓማሴን ከም ፖለቲካዊ ብሓማሴን ደረጃ ዝሓስቡ እውን ኣውራጃ ሓማሴን እውን ኣለዉ፣ ልክዕ ከምኦም ማለት እዩ። ኣብ ሰንሒት እውን ኣለዉ። ኣውራጃ ሓማሴን ዝብሉ ናይ ደቂ ኣውራጃ ሓማሴን ኢና ዝብሉ እውን ሰባት ኣለዉ እዮም። ኣግኣዝያን ከዓ ረኣዮ ከም ኣሕዋት ኣግኣዝያን ማለት እዩ። ኣሕዋት ኣግኣዝያን ከም ኣሕዋት ኣግኣዝያን ረኣዮ ከም ብሩህ መጻኢ ምሽ ኣነ ብማኒፌስቶ ናቶም ይዛረብ ጸኒሐ። ከም ኣሕዋት ኣግኣዝያን እውን ብናቶም ትሕዝትኡ ፖለቲካዊ ትሕዝትኡ ረኣዮም። ሓማሴን ክብሉ ከለዉ እንታይ ማለት እዩ? ንዕኦም እቲ ኤርትራ ማለት እዩ። እዚ ሕጂ ኤርትራ ስለምንታይ እዮም ሓማሴን ተባሂሉ ዝብልዎ ዘለዉ? ታሪኻዊ ጭብጢ ኣለዎም፣ ታሪኻዊ ምኽንያት ኣለዎም። ታሪኻዊ ምኽንያት ኣሎ። ኣነ ሓማሴን ታሪኽ ደብረ ሚዛን ምስክርዎ። ቅድሚ 1890 ዝነበረ ሃገር ሓማሴን ዝበሃል ነይሩ እዩ ማለት እዩ። ንኩሉ ኤርትራ ዝበሃል ዘሎ የጠቓልል ድዩ ኣየጠቓልልን እዩ ካልእ ጉዳይ እዩ። ግን ሃገር ሓማሴን ዝበሃል መንግስቱ ኣብ ጸዓዘጋ ነይሩ፣ ኣብ ሃዘጋ እውን ሰጊሩ ዝነበረ ማለት እዩ። እስቲ ርጉእ መንግስቲ ግን ድሕሪ ድባርዋ ኣብ ጸዓዘጋ ዝነበረ ብሃብተ ስሉስ ዓባ ዝተመስረተ መንግስቲ ሃገር ሓማሴን ነይሩ እዩ። ክሳብ 1875 እውን ነይሩ ማለት እዩ። ሃፀይ ዮሃንስ ሽዑ ኩናት ገይሩ ራእሲ ሃይሉን ራእሲ ወልደ ኬሶን ነንሕዶም ኩናት ኣድሕድ ገይሩ። ሃፀይ ዮሃንስ ንራእሲ ወልደ ሚካኤል ድግፍ ስለ ዝነበረ ነቲ ናይ ጸዓዘጋ መንግስቲ ኣፍሪስዎ ማለት እዩ። ሽዑ ኣብ ሃዘጋ ሰጊሩ እቲ ሃገር ሓማሴን ግን ንሱ እዩ። ብራእሲ ወልደ ሚካኤል ሰሎም ጥራሕ ብላ ጸኒሑ ማለት እዩ። ስለዚ ጸዓዘጋ ብናይ ራእሲ ወልደ ሚካኤል ፈሪሱ ኣብ ሃዘጋ ሰጊሩ፣ ኣብ ሃዘጋ መንግስቲ ነይሩ። ጣልያን መጺኡ ከዓ ነቲ ናይ ሃዘጋ መንግስቲ ኣፍሪስዎ ማለት እዩ። ካብኡ ንኔው ኤርትራ ትበሃል ሃገር ተፈጢራ። ንሕና ሕጂ መግዛእቲ ፎእ ንብል ተኮይንና ከም ኩለን ሃገራት ኣፍሪቃ ዝገበርኦ ሽመን ዝቐየራ ኩለን ኣይቀየራን። ውሕዳት ሃገራት ግን ሽመን ናብቲ ቅድሚ መግዛእቲ ዝነበረ ኤሮጳውያን ተመለሳ ኣለዋ። ስለዚ ንሕና ናብ ሃገር ኤርትራ ሃገር ሓማሴን ንመለስ። እቲ ታሪኻዊ ቦታ ሕጂ ስጋብ ዛ ዓሰብ ዘሎ ድዩ ኣይነበረን ዝብል ነይሩ እዩ። ብታሪኻዊ ጭብጥታት ክንዛረብ ንኽእልና ጥራሕ ናይ ስልጣናት እቲ ናይ ዓረባዊ ምጽልዋ ዝነበሮ ተዘይኮይኑ ምስ ግዜኡ እናተቆራረጸ ዘይኮነ ተዘይኮይኑ ማለት እዩ። ሕጂ ንሕና እቲ ሃገር ሓማሴን ታሪኻዊ ጭብጢ ኣለና። ከም ሓደ ገዛኢ ኮይኑ የካይድ ከም ዝነበረ ስማ እውን ነይሩ እዩ ማለት እዩ። ጠቕላሊ መንግስቲ ኣብ ጸዓዘጋ ስለ ዝነበረ ዝኾነ ወዲ ሰራየ ዝብል ኣኮሎግዛይ ዝብል ነዚ ዝክሕዶ የለን። ኖ ንቃወም ነርና። እዚ ናይ ንጉሰ ዝበሃል ነይሩ። ንጉሰ ሓደ ኣካል እዩ። ንሕና ናይ 300 ዓመት ታሪክ ኢና ንዛረብ ዘለና። ተረዲካ ኣሎ? ንጉሰ ንኣብነት ይቃወም ነይሩ። ካልኦት ከ ነይሮም፣ ኩሎም ነይሮም ኣብ ትሕቲ ጸዓዘጋ ይመሓደሩ ነይሮም። ታሪኻዊ ጭብጢ ስለ ዘለና ማለት እዩ። ስጋብ በዓል ዙላ ስጋብ ኔው ዝኸይድ ናይ ጸዓዘጋ ጽልዋ ዝነበሮ፣ ስጋብ ትግራይ ዝኸይድ ዓድዋ ጽልዋ ዝነበሮ ስለ ዘለና እዚኦም ራእስታት ኩሎም በዓል ኣብ ዓረዛ ዘለዉ ዓዲ ኳላ ዝነበሩ ኣብ ትሕቲ ናይ መንግስቲ ጸዓዘጋ መሓደሩ ከም ዝነበሩ ራእሲ ወልደንኬል ሰሎሞን ንባዕሉ ኣብ ጉንደት ኩናት ዝገበረሉ 1875 መሬቱ ስለ ዝኾነ እዩ ከይዱ ኩናት ገይሩ። መራሕቲ ዝነበሩ ብዙሓት ነይሮም እንዲዮም፣ ግን ስለምንታይ ካብ ናይ ሓማሴን ወገን ራእሲ ወልደንኬል ጥራሕ ተጠቒሱ፣ ካብ ትግራይ ወገን ሃፀይ ዮሃንስ ምስ ራእሲ ወልደንኬል ምስ ራእሲ ኣሉላ ተጠቒሶም? እቶም መራሕቲ ንሶም፣ እቲ ራእሲ ኣሉላ ወታደራዊ መራሒ ንኩሉ፣ ሃፀይ ዮሃንስ ግን ናይ ትግራይ ኮይኑ ራእሲ ወልደንኬል ሰሎሞን ከዓ ናይ ኤርትራ ኮይኑ ናይ ሓማሴን ኮይኑ እዩ ተቢሎም። ብታሪኻዊ ጭብጢ ክንዛረብ ንኽእል ኢና። እሞ እቲ ሰራየ ዝብል ሓማሴን ኣውራጃና መለሰልና ክብሉ ክእሉ እዮም። እሱ ጸገም ኣይኮነን። ግን እቲ ኤርትራ ናትካ ድያ ኣይናትካን ዝብል ሕቶ ኣሎ። ነቲ ሓማሴን ዝብል ነገራት ኣውራጃ ኦኬ። ሕጂ ናይ ኣሕዋት ኣግኣዝያን ፖለቲካ ስነ ሓሳብ ብንጹር ክንፈልዮ ኣለና። ኣውራጃ ሓማሴን ዝብሉ ከዓ ኣካላት ኣለዉ እዮም። ከም በዓል ደሳለ ትካቦ ድዩ በዓል ሜሮን ዝበሃሉ ድዩ ናይ ኣውራጃ ኣተሓሳስባ ዘለዎም ደቂ ሓማሴን ከዓ ኣለዉ እዮም። ከም በዓል ዓንዳይ ሚካኤል ዓንዳይ ዝኣመሰሉ ማለት እዩ። ሕጂ ንፈላለዮ እሞ ምስ ፈላለና ሽዕኡ ክንዛረብ ከምዚ ትብሎ ዘለካ ሕጂ ኦኬ ከምዚ ከምዚ ዝብሉ ኣለዉ ክብሉ ክእሉ እዮም። ከምዚ ሕጂ ከምዚ ንብርጌድ ንሓመዱ ንብሎ ከምዚ ንብሩህ መጻኢ ንብሎ ብዛዕባ ኣግኣዝያን እውን ዝኾነ ክብሉ ክእሉ እዮም። ኣብ መወዳእታ ዝዕወት ግን እንታይ መሲልካ? እቲ ኣብ ሓቅን ጭብጥን ሓደ ብሉፅ ዝኾነ ስነ ሓሳብ ዘለዎ እዩ ዝዕወት እምበር ናይ ዝበልካ ናይ ዝተቃወምካ ኣይኮንካን። ኦፍኮርስ ፅቡቅ ኣለኻ። ኣነ ዝብል ዘለኹ እቲ መሰረቱ እቲ ኣፈላላይ እቲ ናይ 300 ናይ 200 ዓመት።